ክብሪ ንኣምላኽ ይኹን። እግዚኣብሔር ይመስገን። የሊም ጓልና ኸዓ እግዚኣብሔር መመሊሱ ይባርካ። እግዚኣብሔር ይባርኽኪ፣ ጸጉ የብዝሓልኪ። ክብሪ ንኣምላኽ ይኹን። ኩልኻትኩም ኣብ ኣጸዱ ዘለኹም፣ ብመስመር ትከታተሉ ዘለኹም ቅዱሳን፣ እግዚኣብሔር ይባርኽኩም። ኣብ ዘዘለኹሞ ጸጋ ኣምላኽ ይብዝሓልኩም። ደሓንን ሰላምን ክትኮኑ እሙንተይ ኣብ ኣምላኽ ዓብዪ እዩ። እግዚኣብሔር ይመስገን። ሎሚ ኸዓ እግዚኣብሔር ፈትዩና፣ ኣፍቂሩና፣ ብምሕረቱ ብጸግኡ እዚ መዓልቲ እዚ ኣብ ዕድሜና ወሲኹ፣ ደጊምና ክንራኸብ ብህይወት ቃሉ ኣብ ዝንገረሉ፣ መንፈሱ ኣብ ዘለዎ ክንርከብ እግዚኣብሔር እዚ ዕድል እዚ ስለ ዝሃበና፣ እዚ ዕጫ እዚ ንዓና ስለ ዝኾነ ንኣምላኽና ክነመስግኖ ይግባእ። ሰብ ባዕሉ ንርእሱ ክነብር ኣይክእልን እዩ፣ ባዕሉ ከንብራ ኣይክእልን እዩ። ኣምላኽ እዩ ዘንብረና። ምሕረት ኣምላኽ እዩ ጼሩና ዘሎ፣ ባዕላትና ኣይኮናን። ኣምላኽ እቲ ዝፈጠረና፣ ንሕና ህዝቡ ዝኾንና፣ መጓሲኡን ኣባጊዑን ዝኾንና፣ ዝጓስየና፣ ዘንብረና ኣምላኽ እዩ። ንበሩ ስለ ዝበለና፣ ናይዛ መዓልቲ ሰባት ስለ ዝገበረና ኢና ንነብር ዘለና እሞ፣ ክብርን ምስጋናን ንዕኡ ይኹኖ። ኣምላኽ ይመስገን። ትምህርትና ተኸታታሊ እዩ። ግብሪ ሃዋርያት ኢና ነጽንዕ ዘለና። ግብሪ ሃዋርያት ካብ ምዕራፍ 1 ጀሚርና ዛጊት ምዕራፍ 11 በጺሕና ኣሎና። ሎም መዓልቲ ምዕራፍ 11 ንኣቱ ኣለና ማለት እዩ። ክብሪ ንኣምላኽ ይኹን። እዚ ምዕራፍ እዚ ከነንብቦ ኢና እሞ ብድሕሪኡ ጸሊና ናብ ቃል ኣምላኽ ክንከይድ ኢና። ግብሪ ሃዋርያት ታሪኽ ናይ ቤተ ክርስቲያን፣ እቲ ናይ መጀመርያ ናይ ቤተ ክርስቲያን ታሪኽ ዝነግር፣ ቤተ ክርስቲያን ከመይ ኢላ ከም ዝቖመት፣ ከመይ ኢላ ኸዓ ከም ዝቐጸለት ዝነግር ታሪኽ እዩ። ካብ ምዕራፍ 1 ስጋዕ ምዕራፍ 12 ዘሎ ሃዋርያ ጴጥሮስ ብመንፈስ ቅዱስ ተደሪኹ ዝገበሮ ዛንታ እዩ ዝነግረና። መብዛሕትኡ ናይ ሃዋርያ ጴጥሮስ ኣገልግሎት ኢና ንርኢ። ኣብ መንጎ ናይ ፊልጶስን ናይ እስጢፋኖስን ታሪኽ ኣብ መንጎ ኣትዩ ንረኽቦ ኢና። ካብ 13 ንደሓር እንሪኦ ድማ ምርኡይ ኮይኑ ብዛዕባ መን እዩ ዝዛረብ? ካብ 13 ኸዓ ኣገልግሎት ሃዋርያ ጳውሎስ እዩ ዝዛረብ ማለት እዩ። ስለዚ ኣብ ናይዞም ክልተ ኣዕኑድ ናይ ቤተ ክርስቲያን ዝኾኑ ጴጥሮስን ጳውሎስን ኣገልግሎቶም ከመይ ከም ዝነበረ እዩ ዝነግር። ብሓፈሻ ኸዓ ታሪኽ ቤተ ክርስቲያን እዩ ዝነግር። ስለዚ እዛ ሕጂ ዘላ ቤተ ክርስቲያን ንመን እያ ክትመስል ዝግብኣ ተባሂሉ ሕቶ እንተተሓተ፣ ባዕላ ናይ ገዛእ ርእሳ ስእሊ ጌራ ከምዚኣ ክትከውን ዘለዋ ክትብል ኣይትኽእልን እያ። እግዚኣብሔር መርኣይ ዝኸውን ሂቡና ኣሎ። ግብሪ ሃዋርያት ዘላ ቤተ ክርስቲያን፣ እዛ ሕጂ ዘላ ቤተ ክርስቲያን ሓደ ዓይነት እየን ክኾና ዘለወን። ካብዛ ቀዳመይቲ ቤተ ክርስቲያን እተፈለየ ኣካይዳ፣ እተፈለየ ትምህርቲ፣ እተፈለየ ሓሳብ ዘለዋ እንተኾይና፣ ትኽክለኛ ቤተ ክርስቲያን ኣይኮነትን። ስለዚ ግብሪ ሃዋርያት መርኣይ ክኾነና፣ እታ ማሕበር ኣምላኽ ከመይ ክትከውን ከም ዘለዋ ዘርእየና ድሙቕ ስእሊ፣ ስራሕ መንፈስ ቅዱስን ኣገልግሎት ሃዋርያትን ክብሪ ናይ የሱስ ክርስቶስን ናይ ኣምላኽና ድንቅን ተኣምራትን ዝኾነ ስራሕን እንርእየሉ ክፍሊ እዩ። ክብሪ ንኣምላኽ ይኹን። ስለዚ ሕጂ ኣብ ምዕራፍ 11 በጺሕና ኣለና። ድሕሪኡ ምዕራፍ 12 ክንከይድ ኢና። ድሕሪኡ ካብኡ ናይ ሃዋርያ ጴጥሮስ ታሪኽ ተለዊጡ ኣብ 13 ምስ በጻሕና ሃዋርያዊ ተልእኾ ናይ ጳውሎስ ከመይ ከም ዝኾነ፣ መንፈስ ቅዱስ ነቲ እተጸውዐ ጽውዓ ፍለዩለይ ኢሉ ምስ ተፈልየ፣ ካብኡ ሃዋርያ ጳውሎስ ኣብ ኣህዛብ ዝገበሮ ኣገልግሎት ዘዘንቱ እዩ ክኸውን ማለት እዩ። ሕጂ ምዕራፍ 11 በጺሕና ኣለና። እቲ ምዕራፍ ከንብቦ እየ እሞ ኣንቢበ ምስ ወዳእክዎ ጸሊና እቲ መልእኽቲ እንታይ ይብል ከም ዘሎ ክንሪኦ ኢና። ካብ ጥቕሲ 1 ጀሚረ ስጋዕ ጥቕሲ 30 ዘሎ ቅልጥፍ ቅልጥፍ እናበልኩ ከንብቦ እየ ብምሉኡ እቲ ምዕራፍ መጀመርያ ንኣቱ ስለ ዘለና። ሃዋርያትን እቶም ኣብ ይሁዳ ዘለዉ ኣሕዋትን ኣህዛብ ድማ ቃል ኣምላኽ ከም እተቐበሉ ሰምዑ። ጴጥሮስ ናብ የሩሳሌም ምስ ደየበ ግና፣ እቶም ካብ ግዝረት ዝኾኑ ናብ ዘይተገዝሩ ሰባት ኣቲኻ ምሳታቶም ከኣ በሊዕካ ኢሎም ተባኣስዎ። ጴጥሮስ ድማ ተር ኣቢሉ ክነግሮም ጀመረ፣ ከምዚ ኢሉ፣ ኣነ ኣብ ከተማ ዮጴ ክጽሊ ከለኹ ተመሰጥኩ እሞ፣ በርባዕተ ማእዝኑ ዝተታሕዘ ዓቢ ክዳን ዝመስል ኣቕሓ ካብ ሰማይ ክወርድ ከሎ ብራእይ ርኤኹ። ናባይ እውን መጸ። ናብኡ እናጠመትኩ እንተ ኣስተብሃልኩ ኸኣ፣ ኣርባዕተ መሓውር ዘለዎም እንስሳ ምድርን ኣራዊትን ለመም ዝብልን ኣዕዋፍ ሰማይን ርኤኹ። ሽዑ ኸኣ፣ ጴጥሮስ፣ ተንስእ፣ ሓሪድካ ብላዕ ዝብለኒ ድምጺ ሰማዕኩ። ኣነ ግና፣ ጎይታይ፣ ርኹስ ወይስ ዘፈንፍን ከቶ ኣብ ኣፈይ ኣትዩ ኣይፈልጥን እዩ እሞ ኣይከውንን እዩ በልኩ። ካልኣይ ግዜ ኸኣ፣ ነቲ ኣምላኽ ዘንጽሆ ንስኻ ኣይተርክሶ ዝብል ድምጺ ካብ ሰማይ መለሰለይ። እዚ ሰለስተ ግዜ ኾነ፣ ከም ብሓድሽ ድማ ኩሉ ናብ ሰማይ ተሳሕበ። እንሆ ኸኣ ብኡ ብኡ ሰለስተ ሰባት ካብ ቂሳርያ ናባይ ተልኢኾም፣ ኣብ ጥቓ እታ ኣነ ዘለኽዋ ቤት ደው ኢሎም ነበሩ። መንፈስ ከኣ ከይተወላወልኩ ምሳታቶም ክኸይድ ነገረኒ። እዞም ሽዱሽተ ኣሕዋት ድማ ምሳይ ከዱ። ኣብ ቤት እቲ ሰብኣይ እውን ኣቶና። ንሱ ኸኣ መልኣኽ ኣብ ቤቱ ደው ኢሉ፣ ንዮጴ ለኣኽ እሞ ነቲ ጴጥሮስ ዝበሃል ስምዖን ጸዊዕካ ኣምጽኣዮ። ንስኻን ኩሉ ቤትካን እትድሕንሉ ቃል ንሱ ክነግረካ እዩ ክብሎ ከሎ ከም ዝረኣየ ነገረና። ክዛረብ ምስ ጀመርኩ ኸኣ፣ መንፈስ ቅዱስ ከምቲ ቅድም ኣባና ዝወረደ ኣባታቶም እውን ወረደ። ሽዑ ነቲ ዮሃንስ ብማይ ኣጥመቐ፣ ንስኻትኩም ግና ብመንፈስ ቅዱስ ክትጥመቑ ኢኹም ዝብል ቃል ጎይታ ዘከርኩ። እምበኣርሲ ኣምላኽ ከምቲ ንኣና ብጎይታና የሱስ ክርስቶስ ንዝኣመንና ዝሃበና ማዕሬና ገይሩ ህያብ ካብ ዝህቦም፣ ኣነ ደኣ ንኣምላኽ ክኽልክሎ ዝኽእል እንታዋይ እየ? እዚ ምስ ሰምዑ ሃድኡ እሞ፣ እምበኣርስ ኣምላኽ ነህዛብ ድማ ንህይወት ዝኸውን ንስሓ ሂብዎም እናበሉ ንኣምላኽ ኣመስገኑ። እቶም ብሰሪ እቲ ኣብ እስጢፋኖስ ዝበጽሐ መከራ እተበተኑ ግና ክሳዕ ፈንቄስን ቄጵሮስን ኣንጾክያን ዘሩ። እቲ ቃል ከኣ ብዘይ ንኣይሁድ ንሓደ እኳ ኣይነግሩን ነበሩ። ሓያሎ ካባታቶም ግና ሰብ ቆጵሮስን ሰብ ቄረንን ነበሩ። እዚኣቶም ናብ ኣንጾክያ ምስ መጹ፣ ወንጌል ጎይታና የሱስ እናሰበኹ፣ ነቶም ጽርኣውያን ድማ ነገርዎም። ኢድ እግዚኣብሄር ምሳታቶም ነበረት፣ ብዙሕ ዝቑጽሮም ሰብ ድማ ኣሚኖም ናብ ጎይታ ተመልሱ። እዚ ወረ እዚ ኸኣ ብዛዕባኦም ኣብታ ኣብ የሩሳሌም ዘላ ማሕበር ተሰምዐ። ንባርናባስ ድማ ናብ ኣንጾክያ ለኣኽዎ። ንሱ ምስ መጸ፣ ጸጋ ኣምላኽ ርእዩ ተሓጐሰ። ንሱ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ እዩ እሞ፣ ብምሉእ ልቦም ብጎይታ ጸኒዖም ክነብሩ መኸሮም። ብዙሕ ህዝቢ ኸኣ ንጎይታ ተወሰኸ። ባርናባስ ካብኡ ወጺኡ ንሳውል ክደልዮ ናብ ጠርሴስ ከደ እሞ ምስ ረኸቦ፣ ናብ ኣንጾክያ ኣምጽኦ። ኮነ ኸኣ፣ ኣብታ ማሕበር ዓመት ምሉእ ብሕብረት ነበሩ፣ ንብዙሕ ህዝቢ መሃሩ። እቶም ደቂ መዛሙርቲ ኸኣ ቅድም ኣብ ኣንጾክያ ክርስትያን ተሰምዩ። በታ ቅነ እቲኣ ነቢያት ካብ የሩሳሌም ናብ ኣንጾክያ ወረዱ። ሓደ ካባታቶም ከኣ ኣጋቦስ ዝስሙ ተንሲኡ፣ ኣብ ኩላ ዓለም ብርቱዕ ጥሜት ከም ዝኸውን ብመንፈስ ቅዱስ ተዛረበ። እዚ ብዘመን ቄሳር ቅላውዲዮስ ኮነ። እቶም ደቂ መዛሙርቲ ነፍሲ ወከፍ ከከም ዓቕሙ ነቶም ኣብ ይሁዳ ዘለዉ ኣሕዋት ረድኤት ክሰዱሎም መደቡ። ከምኡ ገይሮም ከኣ ብኢድ ባርናባስን ሳውልን ናብቶም ሽማግለታት ሰደድዎ ይብለና። ክብሪ ንኣምላኽ ይኹን። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኩሎም ደቅኺ ብእግዚኣብሔር ዝተማህሩ ክኾኑ እዮም፣ ሰላም ደቅኺ ኸኣ ዓቢ ክኸውን እዩ ይብል እዩ ቃልካ። እግዚኣብሔር ንስኻ ክትምህረና፣ ብመንፈስካ ክትሓልፈና ጎይታ፣ እንሆ ንቃልካ ክትገልሃልና፣ ምስጢራት ክትበና። እግዚኣብሔር ጎይታ ሰራዊት፣ እንሆ ንስኻ እንተመሃርካና ኢና ንመሃር። ስለዚ ህዝብኻ መሃሮ ጎይታ፣ ብመንፈስካ ተዛረብ፣ ስጋን ደምን ጸጥ ይበል። ወእግዚኣብሔር ኣምላኽና፣ ኩሉ ነገር ንዓኻ ኣሕሊፍና ንበካ ኣለና። መንፈስካ እግዚኣብሔር ብምልኣት ከይተኸልከለ ኣብ ማእከልናን ብመስመር ኣብ ዝከታተሉን መንፈስካ ክወርድ፣ መንፈስካ ክዓዪ ብስም ኢየሱስ ክርስቶስ እጽሊ ኣለኹ። ኩሉ ክብሪ ንኣኻ ይኹን። ስለ ዝሰማዕካና ተመስገን። ብሽም የሱስ ኣሜን። ክብሪ ንኣምላኽ ይኹን። እዚ ዘንበብክዎ ዛንታ ብዙሕ ዝተፈላለየ ክፍልን ሓሳብን ሒዙ ኣሎ። መጀመርያ ኣብቲ ቀዳማይ ጥቕሲ ክንርኢ ከለና፣ እቲ ምዕራፍ ክነንብቦ ከለና፣ ጴጥሮስ ገና ኣብ ቂሳርያ ኣብ ቤት ቀርኔሌዎስ እቲ ሮማዊ ቁሩብ መዓልታት ስለ ዝጸንሐ፣ ስለ ዝቐነየ፣ እቲ ዜና ምልዋጥ ኣህዛብ ቀዲምዎ እዩ ኣብቶም ኣብ የሩሳሌም ዝነብሩ ዝነበሩ ኣይሁዳውያን ኣመንቲ ዝበጽሐ። ስለዚ ጴጥሮስ ገና ኣብ ቂሳርያ ከሎ፣ ኣብዛ ዓዲ እዚኣ ኮይኑ እንዳ ቀርኔሌዎስ ወንጌል ሰቢኹ እናገልገለ፣ እቲ ዝኾነ ለውጢ ኣብ ቤት ቀርኔሌዎስ ዝኾነ ተኣምራት ወረ ዛጊት ካብ ቂሳርያ ናብ የሩሳሌም በጺሑ። መቸም ወረ ሽዑ እንድሕር ከምዚ ቀልጢፉ ዝበጽሕ ኮይኑሲ፣ ሎሚ ደኣ ከመይ እዩ ዝኸውን ዘሎ በሎ። ቀደም ደሓን እዩ ነይሩ፣ ሕጂ ግን ነበልባል እሳት እዩ ኮይኑ ዘሎ። ከም ሓዊ እዩ ኢንፎርሜሽን ካብ ሓደ ቦታ ናብ ሓደ ቦታ ዝኸይድ ዘሎ። ሓሲብካ ከለኻ፣ ኣብ ሓደ ቦታ ክኸይድ ኢልካ ከለኻ፣ ገና ካብ ኣፍካ ገለ ከይወፀ ከሎ ኣብቲ ፌስቡክ ሓሲቡ ኣሎ ክኸይድ ኢሎም ክዛረቡ ከለዉ ኢኻ ትሰምዕ እሞ፣ ዘደንቕ ግዜ፣ ምስጢር ዘይዕቆረሉ፣ ኢንፎርሜሽን ብጣዕሚ ዝዝርጋሓሉ ግዜ እዩ። ጽቡቕን ሕማቕን ከኣ ኣለዎ። ስለዚ ጴጥሮስ ኣብ ቂሳርያ ገና እናገልገለ ከሎ፣ ኣገልግሎቱ፣ እቲ ዓወት ዘለዎ ኣገልግሎት ናብ የሩሳሌም እቲ ወረ ከም ዝኸደ ንርኢ። ኣብ የሩሳሌም እቲ ወረ ምስ ከደ ግና፣ እዚ ጽቡቕ ዜና ነቶም ኣብ የሩሳሌም ዝነበሩ ኣይሁዳውያን ኣመንቲ ኣብ ክንዲ ዘሐጉሶም ግና ኣሰንቢድዎም እዩ። ቅዱስ ሉቃስ እቲ ጉዳይ ኣዝዩ ኣገዳሲ ስለ ዝነበረ፣ ብመንፈስ ቅዱስ ተመሪሑ ነቲ ኣብ 10ይ ምዕራፍ ዝተኸስተ ኩነታት እንደገና ደጊሙ ከዘንትወልና ከሎ ንሪኦ። ኣገዳሲ ነገር ስለ ዝኾነ ደጊሙ የዘንትዎ። እቲ ኣብ ምዕራፍ 10 ዝተኸስተ ኩነታት ኣዝዩ ወሳኒ ዝኾነ ኩነታት እዩ ነይሩ። ከመይሲ፣ እቲ እተላዕለ ክርክር ኣብ የሩሳሌም ማለት እዩ፣ ብዘዕግብ መገዲ እንተዘይተፈቲሑ፣ ኣብ ዓለም ክልተ እተፈላለያ ቤተ ክርስቲያን ክህልዋ ምኽኣላ ነይረን። እቲ ዝተላዕለ እሹ ብግቡእ ኣድረስ ተገይሩ፣ እቲ ሕቶ ብግቡእ እንተዘይምለስ፣ እቲ እተላዕለ ማዕበል ንጴጥሮስ ዝመጾ ክሲ ብግቡእ ኣድረስ እንተዘይግበር፣ እንተዘይፍታሕ፣ ኣብቲ ዘመንቲ እቲ ዝግባእ መልሲ ከይረኸበ ተሪፉ እንተዝኸውን፣ ክልተ ቤተ ክርስቲያን ምኾና ነይረን። ሓንቲ ናይ ኣህዛብ ቤተ ክርስቲያን፣ ሓንቲ ድማ ናይ ኣይሁድ ቤተ ክርስቲያን ተባሂለን ኣብ ክልተ ምተፈላለያ ነይረን። ስለዚ እዩ ሉቃስ ደጊሙ ዘዘንትወልና ዘሎ። ማለት ናይ ኣይሁድ ቤተ ክርስቲያን ሓንቲ፣ ንበይና ናይ ኣህዛብ ቤተ ክርስቲያን ድማ ካልእ ክህልዋ ምኽኣላ ነይረን። ስለዚ እቲ ጉዳይ ኣዝዩ ተኣፋፍን ኣስጋእን ስለ ዝነበረ እዩ ሉቃስ ብደንቢ ዘዘንትወልና ዘሎ። እቲ ነገር ከኣ ጴጥሮስ ብደንቢ ገይሩ ኣድረስ ገይርዎ ኣሎ። እዚ ኩነት እዚ ብእዋኑ እንተዘይፍታሕ ከኣ፣ እቲ ጎይታናን መድሓኒናን የሱስ ክርስቶስ ኣብ መወዳእታ ቅድሚ ምዕራጉ ንሃዋርያት ዝተላበዎ ለበዋ፣ ዝሃቦም ትእዛዝ፣ ማለት ንኹሎም ኣህዛብ፣ ኤትኖስ፣ ንኹሎም ዓሌት፣ ንኹሉ ፍጡር ወዲ ኣዳም ወንጌል ስበኹ ዝብል ትእዛዝ ኣይምተፈጸመን ነይሩ። እስራኤል ከምቲ ቅድም ነቲ ብኣምላኽ ዝተዋህቦም ሓደራ ምዝርጋሕ ቃል ኣምላኽን ጽድቂ ኣምላኽን ንኹሉ ዓለም ዝዘንግዑ፣ ዘንጊዓ ድማ እስራኤል ዝወደቐት፣ ሕጂ ድማ ዳግማይ ውድቀት፣ ነቲ ወንጌል ጎይታናን መድሓኒናን የሱስ ክርስቶስ ንዓለም ኣብ ምብጻሕ ዝተዋህባ ሓላፍነት ክትጠልም ድንዕ ድንዕ እያ ኢላ። ወንጌል ናብ ኣህዛብ ክበጽሕ እቲ ዘለኣለማዊ ሓሳብን ዕላማ ኣምላኽን እዩ። እዚ ዘለኣለማዊ ዕላማ ኣምላኽ ማለት ምድሓን ኣህዛብ ወይ ምድሓን ኩሉ ዓሌት ድማ ብኣገልግሎት ሃዋርያ ጴጥሮስ እዩ ኣብ ቤት ቀርኔሌዎስ ተቦኪሩ። ቤት ቀርኔሌዎስ እታ ቦኽሪ ስድራ ቤት ኣህዛብ እያ። እቲ መሰረት ቤተ ክርስቲያን ንኣህዛብ እንተላይ ዝብል ወይ እቲ መሰረት ወይ እቲ ስብከት ንኣህዛብ እንተላይ ዝብል ብሃዋርያ ጴጥሮስ እዩ ተፈጺሙ። ብሃዋርያ ጴጥሮስ ምፍጻሙ ድማ ኣብ መንጎታ ኣብ የሩሳሌም ዝነበረት ማሕበርን እቲ ኣብ ቂሳርያ ናይ ይሁዳ ዝተሰረተት ማሕበር ኣህዛብን ክልቲኤን ብሃዋርያዊ ስልጣን ብሓይሊ መንፈስ ቅዱስን ዝተሰረታ ማሕበራት ከም ዝኾና ተረጋጊጹ። ስለዚ ሃዋርያ ጴጥሮስ ምኻዱ ኣብ ኣህዛብ ቀዳማይ እቲ ሃዋርያዊ ስልጣኑ እታ ተሰረተት ኣብ ቂሳርያ እውን ከምታ ኣብ የሩሳሌም ተሰረተት ብሃዋርያት፣ ክልቲኤን ብሃዋርያት ከም እተሰረታ፣ እቶም ኣይሁዳውያን ካብ ውሽጦም ዘይወፅእ ፍጹም ዝኾነ ጽልኢ ንኣህዛብ ንዘይተገዝሩ ስለ ዝነበሮም፣ እግዚኣብሔር እንተዘይፈዊስዎ እዚ ነገር እዚ ብሃዋርያት እንተዘይገብሮ፣ ሃዋርያት ናይ ኣይሁዳውያን ሃዋርያት ጥራይ ኮይኖም ምተረፉ ነይሮም። እታ ቤተ ክርስቲያን ናይ ኣህዛብ ከኣ ናይ ኣህዛብ ቤተ ክርስቲያን ተባሂላ ክልተ ተነጻጸላ ማሕበራት ምኾና ነይረን። ስለዚ እታ ኣብ የሩሳሌም ዘላ ቤተ ክርስቲያን ብሃዋርያዊ ስልጣን ከም ተሰረተት፣ መንፈስ ቅዱስ ኣብ ሃዋርያት ምስ ወረደ፣ እቶም ሃዋርያት ወንጌል የሱስ ክርስቶስ እናሰበኹ ነታ ቤተ ክርስቲያን ከም ዘቕምዋ፣ ንሶም ከኣ ከም ዝመርሕዋ ኣብ ቂሳርያ ምስ ከዱ፣ ኣብ ቤት ቀርኔሌዎስ ምስ ሰበኹ፣ ወንጌል ከኣ ምስ ተኣምነ ብኡ፣ እታ ኣብኡ እተሰረተት ቤተ ክርስቲያን ከኣ ብሃዋርያዊ ስልጣን ከም ተሰረተት እዩ ዘርኢ። ስለዚ ኣብ ክልቲኤን ጎይታ ገለ ፍልልይ ከም ዘየለ ምእንቲ ክገሃድ እዩ እዚ ዝገበረ። ልክዕ ከምቲ ኣብቲ ኣብ የሩሳሌም ኣብ በዓል 50 ኣብቶም ኣይሁዳውያን ኣመንቲ መንፈስ ቅዱስ ዝወረደ፣ ብሓይሊ ዝወረደ፣ ከም ብርቱዕ ንፋስን ምንቅጥቃጥን ድምፅን ገይሩ እተመቓቐለ ልሳን ሓዊ ኣብ ልዕሊ እቶም 120 ኣይሁዳውያን እሳት መንፈስ ቅዱስ ዘጠመቖም፣ ሓዊ መንፈስ ቅዱስ ኣባታቶም ዝወረደ፣ ከምኡ ልክዕ ድማ ኣብ ቤት ቀርኔሌዎስ ፈሰሰ መንፈስ ቅዱስ። ከምኡ እዩ ወሪዱ። ጎይታ ኣብ ክልቲኡ ዓሌት ኣፈላላይ ኣይገበረን። ልክዕ ከምቲ ኣብ ኣይሁዳውያን ዝፈሰሰ፣ ልክዕ ከምኡ ኸኣ እዩ ኣብ ኣህዛብ ፈሲሱ። ገለ ልውጥ ዝበለ ዓይነት እንተዝህልዎ፣ እቶም ኣይሁዳውያን መመሳመሲ ምኽንያት ገይሮም፣ ኣባና ከምዚ ወሪዱ፣ ኣብኣቶም ግና ከምዚ ወሪዱ፣ ምሳና ኣይኮኑን፣ ይነጸሉ፣ ንሶም ካልኦት እዮም፣ ንሕና ካልኦት ኢና እናበሉ ዝርግርግን ምፍልላይን ምገበሩ ነይሮም። ስለዚ ኣብ ክልቲኡ ዓሌት ጎይታናን መድሓኒናን የሱስ ክርስቶስ ንመንፈሱ ከፍስሶ ከሎ ኣብ ክልቲኡ ምፍልላይ ኣይገበረን። ሃዋርያ ጴጥሮስ ብዛዕባ እዚ ክምስክር ከሎ ከምዚ ኢልዎም ኣብ ጥቕሲ 17፣ እምበኣርሲ ኣምላኽ ከምቲ ንኣና ብጎይታና የሱስ ክርስቶስ ንዝኣመንና ዝሃበና ማዕሬና ገይሩ ህያብ ካብ ዝህቦም፣ ኣነ ደኣ ንኣምላኽ ክኽልክሎ ዝኽእል እንታዋይ እየ ኢልዎም። ኣነ ኣይኮንኩን፣ ኣይፈላለየን። ብኣይ ተዓየ ዕዮ ኣይኮነን። ሓሳብ ጴጥሮስ ኣይኮነን። ሓሳብ ኣምላኽ እዩ። ነቲ ሰማያዊ ሓሳብ ኣነ ክኽልክሎ ዝኽእል እንታዋይ እየ? ኣምላኽ እዩ ገይርዎ። ከምቲ ንዓና ዝሃበና ማዕሬና ገይሩ ይብል። ማዕሬና። እዚ ማዕሬና ገይሩ እግዚኣብሔር ዘየዳሉ ኣምላኽ እዩ። ክብሪ ንስሙ ይኹን። ማዕሬና ገይሩ። ማዕረ እቶም ኣብ የሩሳሌም ዝነበሩ፣ እቶም ኣብ ቂሳርያ ዝነበሩ ዘይጉዝራት ተባሂሎም ኣብ ቅድሚ ዓይኒ ኣይሁድ ፍንፉናት ዝኾኑ ብዘደንቕ ኩነታት መንፈሱ ኣብ ልዕሊኦም ብምፍሳስ ማዕረ ከም ዝኾኑ ኣረጋጊጹ። ኣብ ቂሳርያ ናይ ይሁዳ እቲ ጎይታ ኣብ ግብረ ሃዋርያት ምዕራፍ 1 ጥቕሲ 8 ዘተስፎ ማለት እዩ። መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ፣ ኣብ የሩሳሌምን ኣብ ኩላ ይሁዳን ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም ኢሉ ዝኣዘዞ ትእዛዝ፣ እቲ ተስፋ ብጋህዲ ክፍጸም ከሎ ንርኢ። ሃዋርያት ከምቲ ካብ ጎይታ እተቐበልዎ፣ ከምዚ ክንዛረቦ ዝጸናሕና ኣብዚ ጥቕሲ ምዕራፍ 1 ጥቕሲ 8፣ ካብ ጎይታ እተቐበልዎ ትእዛዝ ነቲ ወንጌል ጎይታናን መድሓኒናን የሱስ ክርስቶስ መጀመርያ ኣብ የሩሳሌም፣ ደሓር ድማ ኣብ ኩሉ ይሁዳ፣ ደሓር ከኣ ኣብ ሰማርያ፣ ደሓር ከኣ ኣብ ወሰን ምድሪ ከብጽሕዎ ከለዉ ኢና ንርኢ። ሕጂ ኣብ የሩሳሌም ሰቢኾም፣ ኣብ ሰማርያ ሰቢኾም፣ ብመገዲ ፊልጶስ ገይሩ ዮሃንስን ጴጥሮስን ኣብኡ ኸይዶም ነታ ናይ ሰማርያ ቤተ ክርስቲያን ከኣ መንፈስ ቅዱስ ከይወረደ ስቕ ኢሉ ጸኒሑ። ምኽንያቱ እታ ናይ ሰማርያ እውን ብሃዋርያዊ ስልጣን ከም እተመስረተት ክኸውን ኣለዎ። ምኽንያቱ ኣይሁዳውያን ምስ ሳምራውያን ጸገም ነይርዎም፣ ምስ ሮማውያን ጸገም ነይርዎም። ስለዚ ንናይ ሰማርያ ቤተ ክርስቲያን ከኣ ወንጌላዊ ፊልጶስ እዩ መስሪትዋ፣ ከምኡ እያ ኢሎም ስቕ ከይብሉ ብሃዋርያዊ ስልጣን ከም እተሰረተት ሃዋርያ ዮሃንስን ጴጥሮስን ከይዶም ኢዶም ምስ ኣንበሩሎም እዩ መንፈስ ቅዱስ ኣብ ሰማርያ ብሓይሊ ዝወረደ። ክሳዕ ዝመጹ ግና ኣይወረደን። ስለዚ ሰማርያ ኸኣ ብሃዋርያዊ ስልጣን ከም ተሰረተት፣ ሕጂ ኸኣ ኣብ ቂሳርያ ንሪኦ ዘለና ኣብ ቤት ሮም ከኣ፣ ኣብቲ ሮማዊ ሰብኣይ ድማ ጴጥሮስ ምስ መጸ፣ ኣብኡ ምስ ሰበኸ መንፈስ ቅዱስ ብሓይሊ ከም ዝወረደ ንርኢ። ሕጂ እቲ ካብ የሩሳሌም ናብ ሰማርያ፣ ናብ የሩሳሌም፣ ናብ ይሁዳ፣ ናብ ሰማርያ፣ ናብ ኩሉ ዓለም ዝብል ዛጊት ሕጂ ኩሉ እቲ ባይታ፣ እቲ መሰረት ተነጺፉ። ናብ ኣይሁድ፣ ኣብ እስራኤል፣ ኣብ የሩሳሌም ተሰቢኹ፣ ኣብ ይሁዳ ተሰቢኹ፣ ኣብ ሰማርያ ተሰቢኹ። ገና ከይወጹ ከለዉ ኸኣ ኣብ ሰሜን ይሁዳ፣ ኣብ ቄሳርያ ዝነበሩ ሮማውያን ከኣ ወንጌል ተሰቢኹ። ስለዚ ናብ ብዘላ ዓለም መኸዲ ኣፍ ደገ እዩ ቀርኔሌዎስ ማለት እዩ። ናብ ኣህዛብ ሕጂ መገዲ ተጀሚሩ። ናብ ወሰን ምድሪ ናይ ምብጻሕ እቲ ወንጌል መገዲ ከም ተኸፍተ ኢና ንርኢ ዘለና። ክብሪ ንኣምላኽ ይኹን። ስለዚ ኣብዚ ሕጂ ዘንበብናዮ እዚ መእተዊ ምስ በልና፣ ኣብቲ ዝርዝር በብሓደ ክንከይድ ከለና፣ እቲ ቀዳማይ፣ እቲ መሰረት፣ እቲ ናይ ታሕቲ ክኸውን ዘለዎ ስራሕ ከም እተሰርሐ ኢና ንርኢ ዘለና። እቲ ቀዳማይ ማለት እዩ። ካብ ጥቕሲ 1 ስጋዕ 18 ዘሎ እቲ መሰረት ከም ተሰረተ ንርኢ። ንናይ ኣህዛብ ቤተ ክርስቲያን ንምምስራት፣ እቲ ኣህዛብ ድማ ወንጌል ክበጽሖም እቲ ኣፍ ደገ ሽዑ ከም ዝጀመረ ንርኢ። ኣብ ጥቕሲ 1 ከነንብብ ከለና፣ ሃዋርያትን እቶም ኣብ ይሁዳ ዘለዉ ኣሕዋትን ኣህዛብ ድማ ቃል ኣምላኽ ከም ተቐበሉ ሰምዑ። ጴጥሮስ ናብ የሩሳሌም ምስ ደየበ ግና፣ እቶም ካብ ግዝረት ዝኾኑ፣ ናብቶም ዘይተገዝሩ ሰባት ኣቲኻ፣ ምሳታቶም ከኣ በሊዕካ ኢሎም ተባኣስዎ። ጴጥሮስ ድማ ተር ኣቢሉ ክነግሮም ጀመረ፣ ከምዚ ኢሉ፣ ኣነ ኣብ ከተማ ዮጴ ክጽሊ ከለኹ ተመሰጥኩ እሞ፣ በርባዕተ ማእዝኑ እተታሕዘ ዓቢ ክዳን ዝመስል ኣቕሓ ካብ ሰማይ ክወርድ ከሎ ብራእይ ርኤኹ፣ ናባይ እውን መጸ። ናብኡ እናጠመትኩ እንተ ኣስተብሃልኩ ኸኣ፣ ኣርባዕተ መሓውር ዘለዎም እንስሳታት ምድርን ኣራዊትን ለመም ዝብልን ኣዕዋፍ ሰማይን ርኤኹ። ሽዑ ኸኣ ጴጥሮስ፣ ተንሲእካ ሓሪድካ ብላዕ ዝብለኒ ድምጺ ሰማዕኩ። ኣነ ግና፣ ጎይታይ፣ ርኹስ ወይ ዘፈንፍን ከቶ ኣብ ኣፈይ ኣትዩ ኣይፈልጥን እዩ እሞ፣ ኣይከውንን እዩ በልኩ። ካልኣይ ግዜ ኸኣ ነቲ ኣምላኽ ዘንጽሆ፣ ንስኻ ኣይተርክሶ ዝብል ድምጺ ካብ ሰማይ መለሰለይ። እዚ ሰለስተ ግዜ ኾነ፣ ከም ብሓድሽ ድማ ኩሉ ናብ ሰማይ ተሳሕበ። እንሆ ኸኣ ብኡ ብኡ ሰለስተ ሰባት ካብ ቂሳርያ ናባይ ተልኢኾም፣ ኣብ ጥቓ እታ ኣነ ዘለኽዋ ቤት ደው ኢሎም ነበሩ። መንፈስ ከኣ ከይተወላወልኩ ምሳታቶም ክኸይድ ነገረኒ። እዞም ሽዱሽተ ኣሕዋት ድማ ኣብኡ ዝነበሩ ማለት እዩ፣ ምሳይ ከዱ። ኣብ ቤት እቲ ሰብኣይ እውን ኣቶና። ንሱ ኸኣ መልኣኽ ኣብ ቤቱ ደው ኢሉ፣ ንዮጴ ለኣኽ እሞ ነቲ ጴጥሮስ ዝበሃል ስምዖን ጸዊዕካ ኣምጽኣዮ፣ ንስኻን ኩሉ ቤትካን እትድሕኑሉ ቃል ንሱ ክነግረካ እዩ ክብሎ ከሎ ከም ዝረኣየ ነገረና። ክዛረብ ምስ ጀመርኩ ኸኣ መንፈስ ቅዱስ ከምቲ ቅድም ኣባና ዝወረደ ኣባታቶም ወረደ። ሽዑ እቲ ዮሃንስ ብማይ ኣጥመቐ፣ ንስኻትኩም ግና ብመንፈስ ቅዱስ ክትጥመቑ ኢኹም ዝብል ቃል ጎይታ ዘከርኩ። እምበኣርሲ ኣምላኽ ከምቲ ንኣና ብጎይታ የሱስ ክርስቶስ ንዝኣመንና ዝሃበና ማዕሬና ገይሩ ህያብ ካብ ዝህቦም ኣነ ደኣ ንኣምላኽ ክኽልክሎ ዝኽእል እንታዋይ እየ? እዚ ምስ ሰምዑ ሃድኡ እሞ፣ እምበኣር ኣምላኽ ነህዛብ ኣብ ህይወት፣ ንህይወት ዝኸውን ንስሓ ሂብዎም እዩ እናበሉ ንኣምላኽ ኣመስገኑ ይብለና። ከምቲ ኣቐዲመ ክብሎ ዝጸናሕኩ፣ ከምቲ ዘዘንተናዮ፣ ገና ጴጥሮስ ኣብ ቂሳርያ እንዳነገረ ወይ እናገልገለ ከሎ፣ እቲ ወረ ናብ ቤት ቀርኔሌዎስ ዛጊት ኣብቶም ኣብ የሩሳሌም ዝነበሩ ኣመንቲ ኣይሁዳውያን እዩ በጺሑ። ጴጥሮስ ኣገልግሎቱ ኣብ ቂሳርያ ፈጺሙ ናብ የሩሳሌም ናብቶም ኣሕዋት ምስ ተመልሰ ግና፣ እቲ ብስራት ምድሓን ንዓኣቶም ግና ጓሂ እዩ ኮይንዎም። ጴጥሮስ ናብ የሩሳሌም ምስ ደየበ ግና፣ እቶም ሰብ ግዝረት ተባእስዎ ይብለና። እዞም ሰብ ግዝረት ኢልዎም ዘሎ ኣይሁዳውያን ኣመንቲ ምዃኖም ንሓዞም፣ ንጎይታ እተቐበሉ፣ ብመንፈስ ቅዱስ ዝተመልኡ፣ ዝደሓኑ ሰብ ግዝረት ኣይሁዳውያን እዮም። እዞም ኣይሁዳውያን ኣመንቲ ኣህዛብ ክርስትያን ክኾኑ እንተኾይኖም፣ ቅድም ናብ ኣይሁድነት ክቕየሩ ኣለዎም ኢሎም እዮም ዝኣምኑ ነይሮም። ክድሕኑ እንተኾይኖም፣ ክርስትያን ክኾኑ እንተኾይኖም፣ ቅድም ፕሮስሌት ክኾኑ ኣለዎም፣ ኣይሁዳውያን ክኾኑ ኣለዎም። እንተዘይኮኑ፣ እቲ ምድሓኖም ኮንቱ እዩ፣ ኣይደሓኑን ኢሎም እዮም ዝኣምኑ ነይሮም። ኣብዚ ምዕራፍ 11 ንጴጥሮስ ንምንታይ ኣብ ቤት ኣህዛብ ኣቲኻ ኢሎም ተኸራኺሮሞ። ጴጥሮስ ተር ኣቢሉ ምስ ነገሮም ከኣ ተሓጎሱ ይብለና። ደስ በሎም እሞ ኣምላኽ ከኣ ንኣህዛብ ዕድል ሂብዎም እዩ ኢሎምሲ ተሓጒሶም ንኣምላኽ ኣመስገንዎ ይብለና። ግና ብፍጹም እቲ ልቦም ኣይተቐየረን። ኣይተቐየረን። ሰብ ልቡ ክንደይ ሕሱም እዩ። ሕሱም እዩ ልቢ ሰብ። ቃል ኣምላኽ ከምኡ ኢልዎ ኣሎ። ካብ ኩሉ ክፉእን ሕሱምን እንታይ እዩ እንተተባህለ ልቢ ሰብ እዩ። ልቢ ሰብ ካብ ኩሉ ሕሱምን ክፉእን እዩ። መን ከ የስተውዕሎ? እግዚኣብሔር፣ ኣነ እግዚኣብሔር ኣምላኽ ግን ንልቢ እንታይ ይገብሮ? ይፍትኖ፣ ይምርምሮ፣ ይፈልጦ ኢሉ። ብጀካ እግዚኣብሔር ንልቢ ሰብ ዲል ገይሩ ክልውጦ፣ ንልቢ ሰብ ዲል ገይሩ ክረትዖ፣ ክስዕሮ፣ ከንበርክኾ፣ ካብ ትንኩልና ኣውፂኡ ናብ ቅንዕና ከምፅኦ፣ ካብ ጸልማት፣ ካብ ክፉእ ሓሳብ ኣውፂኡ ናብ ቅኑዕ ሓሳብ ከምፅኦ ዝኽእል እግዚኣብሔር ጥራይ እዩ። እዞም ሰባት እዚኦም፣ እዞም ኣይሁዳውያን ድሒኖም እዮም። ደድሕሪ ጎይታ ከዱ ኣለዉ። ብመንፈስ ቅዱስ ተጠሚቖም እዮም። ብቋንቋታት ጸልዮም እዮም። ትንቢት ተነቢዮም እዮም። ብዙሕ ነገራት ኮይኑ እዩ። ግን ኣብ ህይወቶም ዘይተቖርጸ ስጋውነት፣ ብሃይማኖት፣ ብባህሊ ዝተነድቀ፣ ዝተዓርደ ከቢድ ዕርዲ ኣብ ኣእምሮኦም ተነድቀ ግና ነይርዎም። ስለዚ ሕጂ ኸኣ ተቐቢሎም፣ ኣይሁዳውያን ድማ ጎይታ በጺሕዎም ኢሎም ተሓጒሶምሲ፣ እንደገና ኸኣ እንታይ ይብሎም? ተገዘሩ። ኣይሁዳውያን እንተዘይኮንኩም ምድሓንኩም ኮንቱ እዩ እብልዎም ነቶም ኣህዛብ። እቲ ቀዳማይ ሃዋርያዊ ጉባኤ ኣብ መጽሓፍ ቅዱስ ከነንብብ ከለና ኣብ ምዕራፍ 15 እዩ ኮይኑ። ኩሎም ሃዋርያት ተኣኪቦም ሕቶ ኮይኑ ማለት እዩ። ከቢድ ሕቶ ክምልስዎ ዘለዎም ሕቶ ኣብ ምዕራፍ 15 ምስ በጻሕና ንሪኦ። ኣብኡ ድማ ሃዋርያት ጉባኤ ከም ተጋብኡ፣ ከም ተኣከቡ፣ ክፈትሕዎ ዘለዎም ዓቢ ጉዳይ ዝነበረ ናይዞም ሰባት እዚኦም ጉዳይ፣ ናይዞም ሰብ ግዝረት እዩ። ሰብ ግዝረት ዋላ ኣብ 15 ሓሊፍና እናኸድና እናኸድና ግብረ ሃዋርያት ክሳዕ መወዳእታ ቆሮንጦስ፣ ገላትያ ኩሉ ከነንብብ ከለና ሰብ ግዝረት ንቤተ ክርስቲያን ንኩሎም ኣገልገልቲ ንሃዋርያት ዘጨነቕዎም ንሳቶም እዮም። እቶም ሰብ ግዝረት ዝኾኑ ኣመንቲ ተባሂሎም ዝጽውዑ እዮም። ንዕብራውያን፣ ናይ ዕብራውያን ጽሑፍ ክንርኢ ከለና ንድሕሪት ዝጎተትዎም፣ እቲ ካብ ኣምላኽ እተቐበልዎ ዓስቢ ክድርብዩ ዝገበርዎም፣ ነቲ ዝደሓኑሉ ጸጋ ገዲፎም ኣብ ሕጊ ናይ ሙሴ ክኣቱ ዝገበርዎም፣ እሞ ናይ ዕብራውያን ጸሓፊ ድማ የሱስ ክርስቶስ እቲ ናይ መወዳእታ ተስፋናን እቲ ልዕሊ ኩሉን ጀማሪ እምነትናን ደምዳምን ንሱ ጥራይ ምዃኑ፣ ግዝረት ኮነ ካልእ ዘይግዝረት ግዛዕ ኮነ ኩሉ ዝጠቅም ነገር ከም ዘይኮነ፣ የሱስ ጥራይ ከም ዘድሕን ኣብ ገላትያ ጽዒቱ ጳውሎስ ክምህር፣ ናይ ዕብራውያን ጸሓፊ ድማ በጃኹም የሱስ ክርስቶስ ካብ መላእኽቲ ይዓቢ፣ የሱስ ክርስቶስ ካብ ቤት መቕደስ ይዓቢ፣ የሱስ ክርስቶስ ካብ ሕጊ ሙሴን ካብ ሙሴን ይዓቢ፣ የሱስ ክርስቶስ ካብቲ ሊቀ ካህን ካብ ናይ ኣሮን ክህነት ይዓቢ፣ የሱስ ክርስቶስ ልዕሊ ኩሉ እዩ። ንሱ እዩ ናይ ምድሓንና ጀማርን ምድሓንና ፈጻምን ኢሉ ናይ እብራውያን ጸሓፊ ክጽሕፍ ዘገደዶ ብሰሪ እዞም ተረርቲ ክሳድ ዝኾኑ ልቦም ዝተረረ ኣመንቲ ኢና ዝብሉ ኣይሁዳውያን እቶም ግዙራት ብዛዕባኦም ካብኦም ተላዕለ እዩ። ስለዚ እቲ ቀዳማይ ጉባኤ ናይ ሃዋርያት ኣብ ምዕራፍ 15 ክነንብብ ከለና እቶም ዝደሓኑ ኣህዛብ ናይ ግድን ግዝረት ክገብሩ ኣለዎም ኢሎም ኣጸቢቖም ስለ ዝተኸራኸሩ ክግዘሩ ኣለዎም ወይ ከዓ ናብ ኣይሁድነት ክቕየሩ ኣለዎም፣ ጵሮሰሌት ክኾኑ ኣለዎም። ጵሮሰሌት እንተዘይኮይኖም፣ እንተዘይተለዊጦም ኣብ ኣይሁዳውነት እቲ ምድሓኖም ከንቱ እዩ ኢሎም ይኸስዎም ነይሮም። ስለዚ ምዕራፍ 15 ምስ በጻሕና ካብ ጥቕሲ 1 እንተርኢናዮ ካብ ይሁዳ ዝወረዱ ሓያሎ ድማ ነቶም ኣሕዋት ከም ስርዓት ሙሴ እንተዘይተገዘርኩምሲ ክትድሕኑ ኣይኮነልኩምን እዩ ኢሎም መሃርዎም። ሓድሽ ናይ መናፍቕነት ጸረ ወንጌል ዝኾነ ብእምነት ብጸጋ እዩ ዝደሓን ዝብል እቲ ናይ ምድሓን ነገር ንዕኡ ኣንጻሩ ዝኾነ ነቲ ናይ የሱስ ክርስቶስ ብስቕለት ዝኸፈሎ ዋጋ ዘሕስር ንዕኡ ዘውርድ ናይ እብራውያን ጸሓፊ ደም የሱስ ክርስቶስ ረጊጽኩም ኢልዎም። ደም የሱስ ክርስቶስ ከም ዝረግጹ ዓይነት ንዕኡ ከም ዘቃልልዎ ነቲ ዝፈሰሰ ደም ጎይታ ከም ዘቃልልዎ ኮይኖም እዮም ቀሪቦም። ክምህሩ ከዓ ጀሚሮም። ተገዘሩ፣ ተዘይተገዘርኩም ኣይትድሕኑን ኢኹም እናበሉ ክምህሩ ጀሚሮም። ስለዚ ኣብ መንጎኦምን ኣብ መንጎ ጳውሎስን በርናባስን ከዓ ብዙሕ ምፍልላይን ክትዕን ምስ ኮነ በዚኦም ሃዋርያት ጉባኤ ከጋብኡ፣ ጉባኤ ክጽውዑ፣ ኣኼባ ክጽውዑ ዝተገደዱ ንጳውሎስን ንበርናባስን ከሲሶሞም፣ ተቃዊሞሞም። እቲ ቃል ክነግረና ከሎ ምፍልላይን ክትዕን ኮነ፣ ክካትዑ ጀሚሮም። ኣብ ሓደ ክመጹ ይከኣሉን። ሽዑ ምፍልላይን ክትዕን ምስ ኮነ ጳውሎስን በርናባስን ካባታቶም ሓያሎ ካልኦትን ብዛዕባ እዚ ባእሲ እዚ ናብ ሃዋርያትን ሽማግለታትን ናብ ኢየሩሳሌም ክድይቡ መደቡ። ምኽንያቱ ኣብ ኢየሩሳሌም እቶም ሃዋርያት ኣብኡ እዮም ዘለዉ። ሽማግለታት ኢልዎም ዘሎ ድማ ነታ ናይ ኢየሩሳሌም ማሕበር ዝመርሕዋ ዝነበሩ ሽማግለታት እዩ ዝዛረብ። ስለዚ ኣብኡ ምስ ከዱ ሽዑ ንሳቶም ካብ ማሕበር ምስ ተፋነዉ ምምላስ ኣህዛብ እናውረዩሎም ብፍንቄን ብሰማርያን ሓለፉ። ንኹላቶም ኣሕዋት ከኣ ብዙሕ ኣሓጐስዎም። ኣብ ኢየሩሳሌም ምስ በጽሑ ድማ እቶም ማሕበርን ሃዋርያትን ሽማግለታትን ተቐበልዎም። ስለዚ ኩላታ ማሕበር እያ ተኣኪባ። ኩሎም ሽማግለታት፣ ሃዋርያት፣ ቅዱሳን ብምሉኦም ተኣኪቦም ማለት እዩ። ንሳቶም ድማ ሃዋርያ ጳውሎስን በርናባስን ኣምላኽ ዝገበረሎም ዘበለ ኩሉ ተዛረብዎም። እግዚኣብሔር ዝገበሮ ንምድሓን ኣህዛብ ኣዘንትዮምሎም። ካብቶም ዝኣመኑ ወገን ፈሪሳውያን፣ ኣመንቲ ፈሪሳውያን ወይ ኣመንቲ ኣይሁዳውያን ግና ሓያሎ ክገዝርዎምን ምሕላው ሕጊ ሙሴ ክእዝዝዎምን ይግባእ እዩ ኢሎም ተንስኡ። እዚ ትብልዎ ዘለኹም ትምህርቲ ተቐቢልና ኣለና፣ ብየሱስ ድሒንና ኣለና፣ ግን ሙሴ ክተርፍ የብሉ። ንሙሴ ከተውርድዎ ሙሴ በይ ክኣቱ? ሕጊ ሙሴ፣ ሕጊ ግዝረት፣ ምሕላው ሕጊ፣ ኩሉ ሰርሞኒ ኣለው ከተትርፍዎ ኣይከውንን ኢሎም ክከራኸርዎም ጀመሩ። ተንስእዎም። እቶም ሃዋርያትን ሽማግለታትን ከኣ ብዛዕባ እዚ ነገር እዚ ክምርምሩ ተኣከቡ። ዋ፣ ከመይ ይኸውን? ባዕሎም ሃዋርያት ኣኼባ ጀሚሮም። ደረ እንታይ ትዛረቡ ኣለኹም? ስቕ በሉ ይበልዎም። ከምኡ ድዩ? ከመይ እዩ ክኸውን ዘለዎ ኢሎም ኮፍ ኢሎም ክምርምሩ ጀመሩ። ብዙሕ ግዜ ከምኡታት ከጋጥም ከሎ ኮፍ ኢልካ ምምርማር ጽቡቕ እዩ። ኣየናይ እቲ ቁኑዕ፣ ኣየናይ እቲ ጌጋ? ሰብ ቤርያ ብዙሕ ግዜ ዝምስከረሎም እንታይ እዮም? እቲ ጽሑፍሲ ከምኡ ድዩ? ከምቲ ሃዋርያት ሰብክዎ ዘለዉ ድዩ ኢሎምሲ ነቲ ጽሑፍ እንታይ ገበርዎ? መዓልቲ መዓልቲ እናመጹ መርመርዎ፣ መርመርዎ እሞ ብምሉእ ልቦም ብርትዒ ነቲ ቃል ሓቂ ረኺቦም ከም ተቐበልዎ ይነግረና። ዝጸንዐ እምነት ዝኸውን ከኣ መርሚርካ ኣረጋጊጽካ ደው ክትብል ከለኻ እዩ። ስለዚ ሃዋርያት ክምርምርዎ ጀሚሮም እቲ ሓሳብ፣ እቲ ክርክር እንታይ ከም ዝኾነ። ደሓር እንታይ ይብለና ኣብ ጥቕሲ 7? ብዙሕ ክትዕ ምስ ኮነ ኸዓ፣ ብዙሕ ክትዕ ኮይኑ፣ ከምዚ እዩ፣ ኣይፋል፣ ከምዚ እባ እዩ፣ ናይ የሱስ ክርስቶስ መስቀል እኹል ኣይኮነን፣ ግዝረት ክውሰኽ ኣለዎ። ኖ፣ ናይ የሱስ ክርስቶስ መስቀል ንምድሓን ብቑዕ እዩ፣ ንሱ ጥራይ እዩ፣ እኹል እዩ። ኖ፣ ኣይኮነን፣ ናይ ሙሴ ሕጊ ከበይ ከነእትዎ? እሱ ኸዓ ክውሰኽ ኣለዎ ክብሉ ክከራኸሩን ክካትዑን ምስ ጀመሩ፣ ብዙሕ ክትዕ ምስ ኮነ፣ ጴጥሮስ ኣብ ማእከል ተንሲኡ ከምዚ በሎም፣ ኣቱም ኣሕዋትና፣ ካብ ቀዳማይ ዘመን ጀሚሩ ኣህዛብ ብኣፈይ ቃል ወንጌል ክሰምዑን ክኣምኑን ኣምላኽ ካባኻትኩም ንኣይ ከም ዝሓረየኒ ንስኻትኩም ትፈልጡ ኢኹም። እቲ ልቢ ዝፈልጥ ኣምላኽ ከኣ ከምቲ ንኣና ዝሃበና ንኣታቶም መንፈስ ቅዱስ ብምሃቡ መስከረሎም። እንታይ ዓይነት ምስክር ኢኹም ደሊኹም እዩ ዝብሎም? ኣነ ኣይኮንኩን፣ ሰብ ኣይኮን፣ መንፈስ ቅዱስ ብምዕዳሉ እግዚኣብሔር ሲ ናይ ኣምላኽ ምዃኑ መስኪሩሎም እዩ። ካብዚ ዝዓቢ ምስክር የለን። ከይተገዝሩ ከለዉ ኣምላኽ መንፈሱ ካብ ሃቦም ሲ ምግዛር ኣየድልዮምን እዩ። ኣምላኽ ክግዘሩ እንተዝደልዮም ሲ ቅድሚ መንፈሱ ምሃቡ ተገዘሩ እምበሎም። ድሕሪ ግዝረት መንፈሱ ምሃቦም። እቲ ልቢ ዝፈልጥ ኣምላኽ ከኣ ከምቲ ንኣና ዝሃበና ንኣታቶም መንፈስ ቅዱስ ብምሃቡ መስከረሎም። ልቦም ብእምነት ምስ ኣንጽሀ ኣብ መንጎናን ኣብ መንጎኦምን ሓንቲ እኳ ኣይፈላለየን። እምበኣርከ ሕጂ ነቲ ኣቦታትናን ንሕናን ክንጸሮ ዘይከኣለና ኣርዑት ኣብ ክሳድ ደቂ መዛሙርቲ ብምንባርኩም ስለምንታይ ንኣምላኽ ትፈታተንዎ? ኣይትፈትንዎ ንኣምላኽ። ኣምላኽ ሓራ ዝገበሮም ኣርዑት ኣይትጸዓንዎም። ንዓና እኳ ዘድከመና ኣርዑት ሓራ ዝወፃና፣ ንዕኦም ድማ ኣርዑት ክትህብዎም፣ ኣርዑት ከተሰክምዎም፣ ኣርዑት ከተጽርዎም፣ ምስ ኣምላኽ ክትበኣሱ ከይትርከቡ ተጠንቀቑ ክብሎም ከሎ ንርኢ። ጥቕሲ 11፣ ንሕናስ ከማታቶም ደኣ ብጸጋ ጎይታ የሱስ ከም እንድሕን ንኣምን። ብጸጋ የሱስ ኢና ንሕና ድሕና። ንሕና እኳ ብሙሴን ብሕግን ብምሕላው ኣይደሓናን፣ ምድሓን ኣይረኸብናያን፣ ተገዚርና ኣይደሓናን፣ ሓሊናዮ እቲ ሕጊ ኣይደሓናን። ብጸጋ ብየሱስ ክርስቶስ ብምእማን ኢና ንሕና ሃዋርያት እኳ ዝደሓና። ከምኣቶም ኢና ንሕና ዝደሓና እምበር ንሕና ስለ ዝተገዘርና ኣይኮንናን ዝደሓና ኢሉ ክምስክር ከሎ ንሪኦ። ኣብ ገዛኹም ምስ ከድኩም እቲ ታሪኽ ኣንብብዎ። በብወገኖም እቲ ምስክር እናሃቡ ኣብ መወዳእታ እቲ ነቲ ጉባኤ ዝመርሕ ዝነበረ ሃዋርያ ያዕቆብ፣ "ኣቱም ኣሕዋተይ ስምዑኒ" ኢሉ ናይ መወዳእታ ትንቢት እናጠቐሰ ክዛረብ ከሎ፣ ንህዛብ ከኣ ስፍራ ከም ዝሃቦም ኣምላኽ እናጠቐሰ ነገር መዕለቢ ክገብሩሉ ከለዉ ንርኢ። ብፍጹም ግዝረት ከይስበኽ ኣዚዞም። ካብ ሞትን ካብ ሕሉቕን ክፍለዩ እምበር ግዝረት ኮነ ካልእ ግዛዕ ከይነኽብደሎም። መንፈስ ቅዱስ ይረኣየኒ ኣሎ፣ ተዛሪቡኒ ኣሎ፣ ተወዲኡ ኢሉ እቲ ነገር መዕለቢ ገይሮምሉ። እዞም ሰባት እዚኣቶም ክርክሮም ኣብዚ ተወደአ። እቲ ጽሑፍ መጽሓፍ ቅዱስ ከነንብብ ከለና፣ ሓድሽ ኪዳን ኩሉ እቲ ናይ ምድሓን ወንጌል ክንሪኦ ከለና፣ እቶም መፋልስን ኣራዊትን ተቃወምትን ዝኾኑ፣ ኣዝዮም ንወንጌል ዝደፍእዎን ንሃዋርያት ከኣ ዘሳደድዎምን ክቕተሉ ዝገበርዎምን እዞም ሰባት እዚኣቶም እዮም። ትንቢት ከኣ ይነግር እዩ። እዚኣቶም ነቲ ጎይታ ከም ዘይቅበልዎ፣ ነደቕቲ ከም ዝንዕቅዎ፣ ነደቕቲ ፈሪሳውያን እዮም፣ ኣይሁዳውያን እዮም፣ መምሃራን፣ እቲ ወንጌል ኣብ ኢዶም፣ እቲ ቅዱስ ጽሑፍ ኣብ ኢዶም፣ ነደቕቲ ይበሃሉ። መምሃራን፣ ነድሃራን ብትምህርቲ ገይሮም ዝነድቁ፣ ነደቕቲ ነቲ እምኒ እንታይ ገይሮሞ? ንዒቖሞ። ነደቕቲ ዝነዓቕዎ እምኒ ግና ንሱ ርእሲ ማእዝን ኮነ። እሱ እዩ ምድሓንና፣ ህይወትና። ብኡ ዝኣምን ኣይሓፍርን፣ ብኡ ዝኣምን ኣይፍረዶን፣ ብኡ ዝኣምን ናይ ዘለኣለም ህይወት ኣላቶ። ንሱ ጥራይ እዩ መድሓኒ ኢልና ኢና ንሰብኽ። ንሱ ጥራይ እዩ እቲ ከውሒ። ካብ መጀመርያ ሃዋርያት ዝሰበኽዎ ቃሎም ዘይዓጸፍሉ፣ ክሳዕ መወዳእታ ህይወቶም ክሳዕ ትሓልፍ፣ ምድሓን ብየሱስ እዩ። ምድሓን ብየሱስ እዩ። ብምእማን ብየሱስ ኢኹም ትድሕኑ። ብምእማን ብየሱስ ክርስቶስ ኢኹም ትጸድቁ። ንሱ እዩ እቲ ኣፍ ደገ፣ ንሱ እዩ እቲ መድሓኒ፣ ንሱ እዩ ምእንቲ ሓጢኣት ዝሞተ። ካልእ ምእንቲ ሓጢኣት ዝሞተ የለን። ካልእ ምእንቲ ሓጢኣት መስዋእቲ ዝኾነ የለን። ንሱ ጥራይ እዩ መድሓኒ። ብኡ ብምእማን ሕድገት ሓጢኣትን ናይ ዘለኣለም ህይወትን ይርከብ። ብኡ ብምእማን ጥራይ እዩ ሕድገት ሓጢኣትን ናይ ዘለኣለም ህይወትን ዝርከብ። ካልእ መድሓኒ የለን። ነደቕቲ ዝነዓቕዎ እምኒ ንሱ ርእሲ ማእዝን ኮነ። ከውሒ መንሳተቲ ድማ እዩ። ነቶም ዘይኣምኑ ዝኽሕድዎ ከውሒ መንሳተቲ እዩ። ተንሳቲቶም ሸተት ኢሎም ወዲቖም ኣብ ክምለስሉ ዘይክእሉ ይኸዱ። እቶም ዝኣምንዎ ግና ንሱ ንምድሓን ዝኸውን እምኒ እዩ፣ ናይ ምድሓን እምኒ እዩ። ክብሪ ንኣምላኽ ይኹን። ስለዚ ጴጥሮስ ከምኡ ኢሉ ከም ተዛረበ ንርኢ። እዞም ሰብ ግዝረት ግና እቲ ልቦም ከመይ ኢሉ ሓንጊዱ፣ ሸፊቱ፣ ከም ዓረ ተሪሩ፣ ዘይልወጥ ኮይኑ ኢና እንረኽቦ። ቀስ ኢልና ምስቲ ህይወትና እናገናዘብና ክንሪኦ። ከምኡ ክትከውን ትኽእል ኢኻ። We are human። ተሪር ልቢ እዩ ዘለና፣ ዓማፂ ልቢ እዩ ዘለና። በዚ ሓደ ወገን ተበርሃልና፣ በዚ ሓደ ወገን ግን ክጽልምተና ይኽእል እዩ። እሞ ኩሉ ግዜ ንምምርማር፣ ኩሉ ግዜ ኣብ ኣምላኽ ጠቢቕካ ንምምልላስ እቲ ልብና ክፉት ክኸውን፣ እግዚኣብሔር ክፉት ክኸውን፣ ጽኑዕ ልቢ ከይህልወና። ገለ ነገር ናይ ሓጢኣት ነገር ኣትዩ እናዓሸወናስ ሱር ከይሰድድ እሞ ካብ ኣምላኽ ንምእማን ዝረሓቐ ልቢ፣ ተሪር ልቢ እናኾነ ልብና ከይከይድ ኩሉ ግዜ ክንጥንቀቕ ይግባኣና እዩ። ክብሪ ንኣምላኽ ይኹን። እዞም ሰባት ዝከራኸሩ ዘለዉ ሲ ሓደ ሓደ ግዜ ክረኽቦም ድየ ኣብታ መንግስቲ ኣምላኽ እብል፣ ክረኽቦም ዶ ኾን ይኸውን? ምኽንያቱ ንየሱስ ክርስቶስ መድሓኒ ኢሎም ተቐቢሎምስ መንፈስ ቅዱስ ተመሊኦም እዮም ነይሮም። ድሕሪኡ ኣብ ገለ እዩ ተዘሪግዎም። እቲ ሕጊ ኣቦታቶም ሲ ነኺሶም ምስ ሓዙስ ከምዚ ዓጽሚ ዝሓዘ ከልቢ ከተገላግሎ ዘይትኽእል፣ ከምዚ ዓጽሚ ዝሓዘ ከልቢ እዮም። ኣይገድፍዋን፣ ኣይንገድፋን ኢና እዚኣ ኢሎም ኣብዮም፣ ኣብዮም። ሰብ ክኣቢ ከሎ ግናይ፣ ልቢ ክኣቢ ከሎ ግናይ። እግዚኣብሔር ይሰውረና። እዚኦም ኣብቲ ዘመንቲ፣ ኣብ ዘመን ቀደም ኣብቲ መጀመርያ ብስርዓት ሙሴ ቅንኣት ዝነበሮም ኣመንቲ ኣይሁዳውያን ከም ዝነበሩ ኢና ካብዚ ንግንዘብ። ንጴጥሮስ ካብ ቂሳርያ ናብ ኢየሩሳሌም ምስ ተመልሰ ዝተባእስዎ ሰባት ከኣ እዞም ሰብ ግዝረት ብሕጊ ሙሴ ቀናኣት ዝኾኑ ኣመንቲ እዮም። ጴጥሮስ ድማ ከምዚ ኢልዎም፣ ከምዚ ኢሎም ከሰስዎ፣ ተባእስዎ፣ ናብ ዘይተገዝሩ ኣቲኻ፣ ምስኦም በሊዕካ ኢሎም ተባእስዎ። እዞም ሰባት እዚኣቶም ምንም እኳ ብጎይታናን መድሓኒናን የሱስ ክርስቶስ ኣሚኖም ዝደሓኑ እንተኾኑ፣ ስርዓት ኣቦታቶም ግና ኣይሓደጉን። ብስርዓት ኣይሁድ ቀናኣት ሰባት እዮም ነይሮም። ንየሱስ መሲሖምን ጎይታ ህይወቶምን ገይሮም ተቐቢሎሞ ክቕበልዎ ጸገም ኣይነበሮምን። ኣህዛብ ነዚ የሱስ እዚ ከም መሲሖምን ጎይታ ህይወቶምን ገይሮም ክቕበልዎ ምርኣይ ግና ንኽቕበልዎ ንኽወሓጠሎም ዓቐብ እዩ ኮይንዎም። ሃዋርያ ጴጥሮስ ምንም እኳ ናብ ዘይተገዝሩ ሰባት ኣቲኻ ምሳታቶም ከኣ በሊዕካ ኢሎም ተተባኣስዎ፣ ንሱ ግን ኣይተባኣሶምን። ኣይበኣስን እዩ ኣማኒ። ከተእምኑ ኢልኩም ከይትበኣሱ። ከእምኖ ኣለኒ ኢልካ ቅልጽምካ እንድሕር ትስብስብ ኮይንካ፣ እዚ እጅግኻ ሰብሲብካ ከእምኖ ኣለኒ ኢልካ እንተኸይድ ተኾይንካ፣ በቃ ሓመድ ኣስሒኖም እዮም ክሰዱኻ። ብስጋ ኸይድካ ዝሰዓር ነገር ኣይኮነን። ስለዚ ክንማጎት ኢልና፣ ከነእምን ኢልና ክንከይድ ከለናስ ድምፂ ኣምላኽ ዝሰማዕና ክንከውን ኣለና። ናይ እግዚኣብሔር ነገር ኣብ ልብና ዘሎ፣ ከምቲ እቲ ዕውር ሰብኣይ ብዕውሩ እተወልደ ትዝክሩ ዶ? ጎይታ ፈዊስዎ ሲ ሕቶ ኣብዚሖምሉ፣ ሕቶ ኣብዚሖምሉ፣ ሕቶ ኣብዚሖምሉ። ዓቕሎም እፅቢብሎም ከኣሱ። ንሱ ንምንታይ ይመስለኩም? ሓንቲ እዩ ትዛረብ። ኣነ ዕውር ነይረ፣ ሕጂ ኸኣ እርኢ ኣለኹ፣ እዛ ሓንቲ ነገር ይፈልጥ። ዕውር ነይረ፣ ይርኢ ከም ዝገበረኒ ይፈልጥ። እሞ ንሱ እንታይ ይብልዎ? ዋ፣ ሕማቕ ወይ ክፉእ ሰብሲ ከምዚ ክገብር ኣይክእልን እዩ። ንዓይ ዓይነይ ሂብኒ እሞ ጥዑይ ሰብ እዩ፣ ነቢ እዩ ኢልዎ። እ? ኢሎሞ። ዋ፣ እንድዒ፣ ዋ፣ ካብኡ ንላዕሊ እዩ ወረግ ኢልዎም። ንሱ ኸዓ ካብኡ ንላዕሊ እዩ እምበር ዕውርነተይ ቀንጢጡ ዝርኢ ዝገበረኒ ደኣ እንታይ እንታይ እሞ ክብሎ? እስኻ ወደ መዝሙር ናቱ ኢኻ ኢሎሞ። ንሕና ግና ደቀ መዝሙር ናይ ሙሴ ኢና። ኣምላኽ ንሙሴ ከም ተዛረቦ ንፈልጥ፣ ነዚ ሰብኣይ ግን ተዛሪብዎ ድዩ ተዛረቦ ኣይንፈልጥን ኢና። ንስኻ ወዲ ሰይጣን ኢኻ ኢሎሞ። ተጒጎሞ። እታ ዝፈለጣ ግን ዝዛረብ ነይሩ። እታ ዝፈለጣ፣ እታ ዝጠዓማ፣ እታ ዝተረዳኣቶ፣ እታ ዘላቶ ይዛረብ ነይሩ። ከምታ ዘላታ ገይሩ እዩ። እታ ዘላታ። ከመይ ከ ገበረካ ብሎ፣ ከመይ ከ በለካ ብሎ፣ ከምዚኣ ገበረና ነጊረኩም እንዲ ሓንሰብ ደቂ መዛሙርቱ ክትኮኑ ደሊኹም ዲኹም ኢልዎም ተገልቢጡ። ክትኣትዉ ዲኹም ደሊኹም ንስኹም ከ? ንስኻ ንሕና፣ ንስኻ ንርእየካ ኣለና፣ ኩሉ እንትናኻ ብሓጢኣት ዝተመላእኻ ኢኻ ኢሎሞ። በቃ ብሓጢኣት ተመላእኻ ኢኻ። ስለዚ ክንምስክር ክንወፅእ ከለና ክንከራኸር ኢልና፣ ፍልጠትና ከነርኢ ኢልና፣ ክንማጎት ኢልና ክንወፅእ ጽቡቕ ኣይኮነን። ሓፊርካ ኢኻ ትመጽእ፣ ተዋሪድካ ኢኻ ትመጽእ። ጴጥሮስ ከኣ ምስ ሓተትዎ ተባኢሶሞ እዩ ዝብለና። ምስ ተባእስዎ፣ ምስ ተኸራኸርዎ፣ ንሱ ግና ምንም ኣይተባእሶም። ጥራይ እቲ ዝረኣዮን ዝሰምዖን ዝፈለጦን ነጊርዎም። እንታይ ደኣ እዩ ገይሩ? ኣምላኽ ንምድሓን ኣህዛብ ዝገበሮ ተኣምራት ኩሉ እዩ ተር ኣቢሉ። እዚኣ እያ ኮይና ኢሉ ኣዘንትዩሎ። ግብረ ሃዋርያት 10 ካብ 1 ስጋ 48። ኣብ መወዳእታ እቲ ኣምላኽ ዝገበሮ ኩሉ ምስ ኣዘንትወሎም ድማ ከምዚ ገይሩ እዩ ሓሳቡ ብሕቶ መልክዕ ገይሩ ንዓታቶም ዝገደፎ። ከምዚ ኢልዎም፣ እምበኣርሲ ኣምላኽ ከምቲ ንኣና ብጎይታና የሱስ ክርስቶስ ንዝኣመንና ዝሃበና ማዕሬና ገይሩ ህያብ ካብ ሃቦምሲ፣ ኣነ ደኣ ንኣምላኽ ዝኸልክሎ ዝኽእል፣ ኣነ ኣምላኽ ክኸልክሎ ዝኽእልሲ እንታዋይ እየ? ሕቶ ገይሩ ገዲፉሎም። እቲ ጉዳይ ምድሓን ኣህዛብሲ ካብ ጴጥሮስ ዘይኮነስ ካብ ኣምላኽ ከም ዝኾነ እዩ ነጊርዎም። እቲ ተቃውሞኦም ንኣምላኽ እምበር ንጴጥሮስ ከም ዘይኮነ እዩ ኣርእይዎም። መን እዩ ምስ ኣምላኽ ክማጎት ዝኽእል? መን እዩ ንኣምላኽ ንምንታይ እዚ ገበርካ ክብሎ ዝኽእል? ኣምላኽ ኣሉ ክብልዋ ብዘይክእሉ መገዲ እዩ ንኣህዛብ ኣድሒንዎም። መንፈስ ቅዱስ ከምቲ ኣብ በዓል 50 ኣብ ኣይሁዳውያን ዝወረደ ልክዕ ከምኡ ኸዓ እዩ ኣብ ልዕሊ ኣህዛብ ወሪዱ። ኣብ ርእሲ እዚ ድማ ነዚ ብኣምላኽ ዝኾነ ምድሓን ኣህዛብ ዝረኣየ ጴጥሮስ ጥራይ ዘይኮነ ካልኦት ሽዱሽተ ኣይሁዳውያን ኣመንቲ ኸዓ ብዓይኖም ዝረኣዩ ካብ ሰብ ግዝረት ዝኾኑ መሰኻኽር ነይሮም እዮም። ኣብኡ ርኢና ኢሎም ከኣሱ። ስለዚ ንሳቶም ድማ እቲ ጴጥሮስ ዝበሎ ሓቂ ከም ዝኾነ ናይ ዓይኒ መሰኻኽር ከም ዝኾኑ መረጋገጺ ሂቦም። እግዚኣብሔር ይመስገን። ስለዚ ኣምላኽ ንኣህዛብ እንተላይ ከም ዝበጽሖም ወንጌል ቅድም ንኣይሁዳዊ ከምኡ እውን ንጽርኣዊ፣ ቅድም ንተገዝረ ድሕሪኡ እውን ንኹሉ ዓሌት ኤትኖስ ንኹሉ እቲ ወንጌል ከም ዝኾነ እዩ ዝነግረና። ኣቐዲሙ እግዚኣብሔር ብትንቢት ነቶም ዘይደልይዎ ከም ዝርከበሎም፣ ነቶም ዘየፍቅርዎ ከም ዘፍቅሮም ኣቐዲሙ ብነቢ ሆሴዕ ገይሩ ተዛሪቡ ንርኢ። ብዛዕባ እታ ለሩሕማ ትብል ዝወለዳ ካብታ ሰበይቲ እቲ ትንቢት ክዛረብ ከሎ ከምኡ ገይሩ ኣቐሚጥዎ ኣሎ። ጳውሎስ ነዚ ኮት ገይሩ ነዚ ጥቕሲ እዚ ካብ ሆሴዕ ብዛዕባ ምድሓን ኣህዛብ ክዛረብ ከሎ ከምዚ ኢሉ ኣሎ። ኣብ ምዕራፍ 9 ሮሜ ካብ 25 ስጋዕ 26 ኣንቢብና፣ ከምቲ ኣብ ሆሴዕ ዝበሎ ነቲ ህዝበይ ዘይኮነ ንኡ ህዝበይ ክብሎ እየ፣ ነታ ዘይፍትውቲ እውን ፍቕርቲ ክብላ እየ። ኣብታ ንስኻትኩም ህዝበይ ኣይኮንኩምን እተባሃልኩምላ ስፍራ ድማ ኣብኣ ደቂ ህያው ኣምላኽ ከም ዝበሃሉ ክኸውን እዩ ኢሉ ተነቢዩ። ክብሪ ንኣምላኽ ይኹን። ንዓይ ንዓኻትኩምን እኮ እዚ ትንቢት እዚ ካብ ኣይሁድ ውፅኣት ዝኾንና፣ ተስፋ ዘይነበረና፣ ካብ ተስፋን ኪዳን ኣብርሃም ርሑቓት ዝነበርና፣ ካብ ኣይሁዳውያን ወፃኢ ዝነበርና፣ ተናዓቕናን ሕሱራትን ዝነበርና፣ ብዘይ ኣምላኽ ዝነበርና፣ ተስፋ ዘይብልና ዝነበርና፣ ወዲ ኣምላኽ የሱስ ክርስቶስ ግና ተስፋ ዘለና ሰባት ገይሩና። ገና ቀደም ከይተሓስበ ከሎስ ይርእየና ነይሩ፣ ይጥምተና፣ ይፈልጠና ነይሩ። ነቶም ዘይደለዩኒ ክርከበሎም እየ፣ ነቶም ግደይ ዘይረኸቡ ክርከበሎም እየ፣ ነቶም ዘየፍቀሩኒ ፍቑራት ተባሂሎም ክጽውዑ እዮም፣ ነቶም ስፍራን ግደን ዘይብሎም ተባህሉ ስፍራን ግደን ርስትን ዘለዎም ክገብሮም እየ። ነቶም ኣምላኽ የብሎምን ተባህሉ ኣምላኽ ዘለዎም ተባሂሎም ክጽውዑ ክገብር ኢለ። ኣምላኽ ዘለዎም ሰባት ገይሩና። መንፈስ ቅዱስ ዝሓደሮም ሰባት ገይሩና። ፍቑራት ናይ ኣምላኽ ተባሂልና ተጸዊዕና። ካብ ድቕድቕ ጸልማት ወጺእና ናብ ዘገርም ብርሃኑ ብየሱስ ክርስቶስ ኣቲና። ካብ ሞት ናብ ህይወት ተሳጊርና። ካብቲ ደንበ ምዉታት፣ ደንበ ጥፉኣት፣ ካብኡ እግዚኣብሔር ኣፍሊሱ ኣብ ደንበ ህያዋን ኣእትዩና። ኣብ ደንበ ቅዱሳን ኣእትዩና። ምስ ኣብርሃምን ምስ ዳዊትን ምስ ጳውሎስን ምስ ጴጥሮስን ቆጺሩና። ምስኦም ተቖጺርና ሳላ ዝኣመንና። እዚ ብሩኽ ገንሸል የሱስ ክርስቶስ ስሙ ብሩኽ ይኹን። ስሙ ብሩኽ ይኹን። ብጠፋኢ ዘይኮነ፣ ብብሩር ብወርቂ ዘይኮነ፣ ብህይወቱ ተበጅዩ ዝዓደገና፣ ብኽቡር ደም ዝዓደገና፣ ናቱ ጥሪቱን ገንዘቡን ዝገበረና፣ ካህናት ዝገበረና፣ መንግስቲ ዝገበረና፣ መንግስትን ርስትን ዝሃበና ኣምላኽ ክብሪ ንስሙ ይኹን። እግዚኣብሔር ይባረኽ። ኣሜን። ክብሪ ንኣምላኽ ይኹን። ስለዚ እግዚኣብሔር ከምዚ እዩ ገይሩ። እዞም ኣይሁዳውያን ኣዝዮም ዝደንቁ ሰባት እዮም። እዚ ሃይማኖት ዝበሃል ከዓ ሰራም እዩ። ሰራም፣ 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 ሰራም። ፖለቲካ ሰራም፣ ሃይማኖት ሰራም፣ እዚ ኣጉል ዝኾነ ባህልታት ሰራም። ዝዓበኻሉ ነገር ኣብ ልብኻ ምስ ኣተወ፣ ኣብ ኣእምሮኻ ምስ ኣተወ፣ ጽኑዕ ዕርዲ እዩ ዝኸውን። ጽኑዕ ዕርዲ። ፈጺሙ ብማሳ ብማርቴሎ ወቒዕኻዮ ዘይፈርስ፣ መዳፍዕ ኣውዲቕካሉ ዘይፈርስ፣ ኣዝዩ ዝጸንዐ እዩ ዝኾነ። ኣብ ልቢ ምስ ኣተወ ይጸንዕ። እቲ ዝሓለፈ ግዜ ሲ ኣብ ሱዳን ብዙሓት ስደተኛታት መጺኦም ኣለዉ። ካብ ትግራይ፣ ዝተፈላለየ ቦታ መዓት ኣሽሓት እዮም። ሕጂ ከመይ ኣለዉ፣ ደሓን ደለዉ ኢለ ድሃ ይሓትት ማለት እዩ። እቶም ስደተኛታት ኣብ ከምዚ ኣለዉ፣ ከምዚ ኮይኖም፣ ኣገልገልቲ ከለዉ ዶ ብኡ፣ ኣመንቲ፣ ናይ ወንጌል ዕዮስ ኣብቲ ናይ ስደተኛታት ቦታስ ክግበር ዶ ይኽእል? ከመይ ጌርካ እንታይ ክግበር ይኽእል? ገለ ዋ ኣለዉ፣ ኣገልገልቲ ኣለዉ፣ ስራሕ እውን ተጀሚሩ ኣሎ፣ ናይ ወንጌል ስራሕ። ሕጂ ግን መእከቢ ቦታ ስለ ዘይብሎም፣ ፀሓይ ስለ ዝኾነስ ገዛ ክስርሓሎም ደልዮም እሞ ገንዘብ የብሎምን ኢሎም። ገንዘብ እምበኣር ፅንሕ ኢሎም ረኺቦም ከዓ፣ ገንዘብ ረኺቦም ማለት እዩ። ሓደ ገበርቲ ሰናይ ነቲ ገዛ ህንፃ ክሰርሑ ቢልዲንግ፣ ኣነ ከዓ ደሓን መፅሓፍ ቅዱስ ክሰደልኩም እየ ኢሎም። ሕጂ ሰሪሖም ወዲኦሞ፣ ተሓጒሶም፣ መምለኺ ኢሎም ገዛ እውን ሰሪሖም፣ ኣርባዕተ መፅሓፍ ቅዱስ ከዓ ነይረንኦም። እተን ኣርባዕተ መፅሓፍ ቅዱስ እውን መቐመጢ ገይሮምለን። ገዝኦም ምስ ከዱ ምሸት ሓዊ እትዮምለን ሓዲሮም። ሃይማኖተኛታት ሰባት ብምሉኣ ሓመኾሽቲ ኮይና ጸኒሓቶም። እታ ዝሰርሕዋ ክልተ ሰለስተ መዓልቲ ዝወደኣትሎም ቢልዲንግ ብዕንጨይትን ጭቃን ገይሮም ዝሰርሕዋ ፈሪሳ፣ ተቓጺላ፣ ተቓጺላ። ኣበይ ኮይኖም እዮም ዘቃጽሉ ዘለዉ? ንርእሶም ኣብ መከራ እኮ እዮም ዘለዉ፣ ኣብ ስደት። ኣብ ዓዶም ኮይኖም ገለገለ ተዝኸውን እኮ እዚኦም ሰባት እዚኦም ጸጊቦም ትብሎም። እዚኦም ግን ድኻታት፣ ነዛ ትብላዕ ዝሓረሞም ሰባት ሲ፣ ልቢ ሰብ ግን ከመይ ርጉም እዩ። ሓንሳእ እቲ ጽልኣት ኣብቲ ውሽጦም ምስ ኣተወ፣ ብምርኦም ምስ ዓረደስ፣ ገና ንዕኦም እንጌራ ቁራስ ዘይረኸቡ ክልምኑ እናበሉስ፣ ነዛ መጽለሊ ትኸውን ዝሰርሕዋ ሰባት፣ ናይ ኣምላኽ ቤት ክትከውን፣ ናይ ሰብ ዘይኮነት ኣምላኽ ዝኸብረላ ክትከውን ኢሎም ተሰርሐት ቤት ሲ ሓዊ እትዮምላ ሓዲሮም። ዘገርም ነገር፣ ሓዊ ምስ ነደደት፣ እቲ ዝበለጸ ዝበዝሐ ገንዘብ ብሰንኪ እታ ምንዳድ ካብትን ካብትን እቶም ከባቢ ዘለዉ፣ ዋላ እቶም ኣብ ደቂ ዓዲ ዘለዉ እንታይ ጉድ ረኺብኩም ኢሎም ሲ፣ ዝበለጸ ዓቢ ክንሰርሕ ኢና ኢሎም። ዘሐጉስ ነገር፣ ሰይጣን ኩሉ ግዜ እዩ ዝሓፍር ማለት እዩ። ስለዚ ኣብ ውሽጥኻ ተቐመጠ ዝዓበኻሉ ነገር ምስ ፍቓድ ኣምላኽ ዝጻላእ፣ ምስ ሓሳብ ኣምላኽ ዝጻረር፣ ኣብ ኣእምሮኻ ዝዓረደ ተቐመጠ ነገር ክወፅእ ክንደይ ሓያል ከም ዝኾነ ንሓዞ። ሕጂ እውን ኣረኣእያና፣ ኣብ ኣምላኽ ዘሎና ኣረኣእያና እቲ ዝዓበናሉ እዩ። ብኡ ኢና ንርኢ። ንጹህ ኮይኑ እቲ ዓይንና ሲ ከምቲ ኣምላኽ ዝደልዮ ኮይኑ ክንርኢ ከማን ገፈል እናኾነ ናይ ኣምላኽ ነገር ጽቡቕ ጌርና ክንፈልጦን ክንሪኦን ዘይገብረና፣ ብኣእምሮና ዝዓበየ ኣብዚ ዝመልአ ብዙሕ ነገር ኣለና። ከምቲ ግቡእ ኒውትራል ኮይንና ነገር ክንሪኦ ኣይንኽእልን ኢና። ናይ ኣምላኽ ነገር ክንሪኦ ኣይንኽእልን ኢና። ዝዓበናሉ ዝተሃንጸ ብዙሕ ስለ ዘሎ፣ እቲ ጽቡቕ ጽቡቕ እዩ። እቲ ዘይጠቅም ምስ ናይ ኣምላኽ ዝጻረር ዘበለ ግን ኣዝዩ መኸላእታ እናኾነ እዩ ዘሸግረና። እሞ እግዚኣብሔር ዳሕራይ ክንሪኦ ኢና፣ ቃሉን መንፈሱን፣ ሓይሊ ቃሉን ሓይሊ መንፈስ ቅዱስን ምስ ኣምላኽ ዝጻላእ ዘበለ፣ ልዕል ዝበለ ይኹን ትሕት ዝበለ፣ ኣብ ኣእምሮ ዝዓረደ፣ እግዚኣብሔር እናፍረሰ ነእምሮ ናብ ምእዛዝ ክርስቶስ የምጽእ እዩ። ነእምሮ ናብ ምእዛዝ ክርስቶስ፣ ንልቢ ናብ ምእዛዝ ክርስቶስ የምጽኦ ሓይሊ ኣምላኽ። ስለዚ ሓይሊ ኣምላኽ፣ መንፈስ ኣምላኽ፣ ሓይሊ ቃሉን የድልየና እዩ ማለት እዩ ክንልወጥ። That's why ቃል ኣምላኽ ኩሉ ግዜ ክንሰምዕ ዘለና። ሓይሊ ቃሉ ውሽጥና ክኣቱ ዘለዎ። ህያው ዝኾነ ቃሉ ካብ ክልተ ዝኣፉ ዝበልሕ ሰይፊ ኣብ ውሽጢ ኣትዩ፣ ኣብ ኣንጉዕ፣ ኣብ ዓጽሚ፣ ኣብ ነፍሲ፣ ኣብ መንፈስ ኣትዩ፣ ኣብ ሕልና ኣትዩ ዘንበርክኽ ዝረትዕ ብርሃን ዝኾነ ቃሉ ኣብ ውሽጥና ክኣቱ ናይ ግድን ኣለዎ። ቃሉ ክንሰምዕ ኣለና። ቃሉ ክንምሃር ኣለና። ሓይሊ ቃሉ ዝሓጽብ ሓይሊ እዩ፣ ዘጽሪ ሓይሊ እዩ። ካብ ባህሊ ዝወረስናዮ፣ ብሃይማኖት ዝወረስናዮ፣ ብገለ ዝወረስናዮ ኣብ ውሽጥና እተቐመጠ ንሓይሊ ኣምላኽ ዝጻረር፣ ንፍቓድ ኣምላኽ ዝጻረር ዘበለ ኣብ ውሽጥና ዘሎ፣ ኣብ ልብና ዘሎ ሓይሊ ቃል ኣምላኽን መንፈስ ቅዱስን የንበርክኾ እዩ፣ ይልውጥ እዩ ማለት እዩ። ንዓይ ዝለወጠኒ ቃሉ፣ ንዓይ ዝለወጠኒ መንፈሱ፣ ነቶም ዘለኹም ትርእዩ ዘለኹም ዝለወጠኩም ሓይሊ ቃሉ፣ ሓይሊ መንፈሱ። ሕጂ እውን ኣይተለወጠን። እናቐደሰና፣ ቃል ኣምላኽ እናቐደሰና፣ ካብ ዕለት ናብ ዕለት፣ መንፈስ ኣምላኽ እናቐደሰና፣ ካብ ዕለት ናብ ዕለት ናብ ምስሊ ክርስቶስ ክንመስል ዘዕብየና ድማ ንሱ እዩ። ንሱ እዩ ዘዕብየና። ቃል ኣምላኽን መንፈስ ኣምላኽን እዩ ዘዕብየና። ክንድቲ ግዜ ዝወሰድናዮ ኣብ ቃል ኣምላኽ፣ ክንድቲ ግዜ ዝወሰድናዮ ምስ ኣምላኽ፣ ህይወትና ትራንስፎርም እናኾነ እዩ ዝኸይድ። ባህሪና እናተቐየረ እዩ ዝኸይድ። ገሌና ኾረይቲ፣ ገሌና ንቓጻት፣ ገሌና ተቐየምቲ፣ ገሌና ሓመይቲ፣ ገሌና ዝተፈላለየ ዓይነት ዝለገበና በብዓይነቱ ዝነበረ መንፈስ ቅዱስ ብቓሉ ገይሩ ናይ ቃሉ ማይ ይሓጽበና፣ የጽርየና። ከምቲ ሳምና ንኽዳን ዘጽርዮ፣ ቃል ኣምላኽ ድማ ሓጻቢ ኮይኑ ነእምሮና የጽርዮ እዩ፣ መንፈስና የጽርዮ እዩ። መንፈስ ቅዱስ የጽርየና እዩ፣ ዝሓጽብ እዩ። ከም ሓዊ ተመሲሉ ኣሎ፣ ዘጽሪ እዩ። መንፈስ ቅዱስ ከም ሓዊ ኮይኑ ኣብ ውሽጥኻ ዘሎ ሓሰር መሰር ዝበልዕ እዩ። ዘሐድሰካ፣ ዝኹልዓካ እዩ። ንክርስቶስ ክትመስል ዝገብረካ እዩ ቃል እግዚኣብሔር ኣምላኽ። መንፈስ እግዚኣብሔር ኣምላኽ ንክርስቶስ ክትመስል ዝልውጠካ ሓይሊ እዩ። እዚ ቃሉን መንፈሱን ኩሉ ግዜ የድልየና እዩ። ኩሉ ግዜ ቃሉ ክንሕዝ የድልየና፣ መንፈሱ ክንሕዝ የድልየና። ከምዞም ፈሪሳውያን ስንና ነኺስና እናተሃላለኽና፣ እናተሃላለኽና፣ እናተሃላለኽና ከይንኸይድ። ብሓደ ወገን እዙዛት ንኸውን፣ ብሓደ ወገን ከኣ ዘይእዙዛት ክንከውን። ፈሪሳውያን በቲ ሓደ ወገን ንሱ መሲሕ እዩ፣ ንሱ ጎይታ እዩ፣ ንሱ መድሓኒ እዩ ኢሎም ተቐቢሎም፣ በቲ ሓደ ወገን ከኣ እዚኣስ ኣይንሓድጋን ኢና፣ ግዝረት ክንግዘር ኣለና፣ እዚ ክንገብር ኣለና፣ እዚ ክንሕሉ ኣለና እናበሉ ከኣ ዝህወኹ ዝነበሩ፣ ነቲ ናይ የሱስ ክርስቶስ ዝኸፈሎ ዋጋ ንታሕቲ ዘውረዱ ሰባት ኮይኖም እዮም ክሳዕ መወዳእታ ከይዶም። ክሳዕ መወዳእታ። እዚ ይሰውረና፣ ይሰውረና። ዘይበርሃልና፣ ብላይንድ ስፓት ዝኾነና፣ እግዚኣብሔር ብቓሉን መንፈሱን ገይሩ የብርሃልና። እግዚኣብሔር ብቓሉ ገይሩ እዩ ዝመርሓካ። ቃል እግዚኣብሔር ብርሃን እዩ። ክብሪ ንእግዚኣብሔር ይኹን። ካብዚኣ ጀሚርና ኣብ ዝመጽእ ክንቅጽሎ ኢና እቲ ታሪኽ ናይ ጴጥሮስ ምዕራፍ 11 ዘሎ ማለት እዩ። ክብሪ ንኣምላኽ። ኣብዚ ክንውድእ ኢና፣ ንጎይታ ኣመስጊንና ክንከይድ ኢና። ኩላህና ንጸሊ፣ እግዚኣብሔር ክረድኣና። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ህያው ዝኾንካ ኣምላኽ፣ ሰማይ ዝፋንካ፣ ምድሪ ድማ መርገጽ እግርኻ ዝኾነ፣ ንኹሉ ኣብ ዓለም ዘሎ ዝረአን ዘይረአን ኩሉ ዝፈጠርካ እግዚኣብሔር ጎይታ ሰራዊት፣ ካብቲ ዝኾነ ብዘይ ብኣኻ ዝኾነ ዘይብልካ ዓቢ ኣምላኽ፣ በዛ ምሸት እዚኣ ነመስግነካ ኣሎና። እግዚኣብሔር፣ ሎሚ ድማ ቃልካ ልኢኽካልና፣ ንውሽጥና ዝኸውን፣ ንመንፈስናን ነፍስናን ዝኸውን፣ ንስጋናን ንዕጽምትናን እውን ዝጠቅም ቃልካ ልኢኽካልና ኣለኻ። ኦ እግዚኣብሔር፣ እዚ ቃልካ ተዘሪኡ 60ን 30ን 100ን ምእንቲ ክፈሪ፣ ብእምነት ምሳና ክሓብር ብመንፈስ ቅዱስ ክትድግፈና ብስም ኢየሱስ ንጽሊ ኣሎና። ጎይታ ርዳእና ንቃልካ ኣሜን ክንብሎ። ጎይታ ርዳእና ንቃልካ ክንእዘዞ። ጎይታ ቃልካ ኣብ ውሽጥና ከይተኸልከለ ይስራሕ፣ ይለውጠና። ከምቲ ኢዮብ ካብ መዝገበይ ኣብሊጸ ንቃልካ ኣፍቀርክዎ ዝበለ፣ ጎይታ ካብ ኩሉ ኣብሊጽና ንቃልካ ክነፍቅሮ ርዳእና። ጎይታ ልብና ካብ ምትራርን ካብ ዘይከውን ነገር ምዃንን ልብና ሓሉ። ልብና ንስኻ ብመንፈስ ቅዱስ ጋርዶ፣ ኣእምሮና ብመንፈስ ቅዱስ ጋርዶ። ጎይታ ሓልወና። ካብቲ ናትካ ፍቓድ ከይንወጽእ እግዚኣብሔር ደግፈና። ብመገድኻ ክንመላለስ ርዳእና። ትኸለና እምበር ኣይትመንቁሰና። ኣጽንዓና እግዚኣብሔር። ህነጸና እምበር ኣይተፍርሰና እግዚኣብሔር። ኣልምዓና፣ ኣፍርየና እግዚኣብሔር። ኣብዝሓና። ጎይታ ሰራዊት ዶባትና ኣስፍሕ። ኩሉ ክብሪ ንስምካ ንበካ ኣለና እግዚኣብሔር። ሃጓፋትና ኩሉ ንስኻ ምልኣዮ። ጎደሎታትና ንስኻ ምልኣዮ። ኣብቲ ዝጎደልናሉ ደግፍ፣ ንዘይምእማንና ደግፍ። ደግፈና እግዚኣብሔር ብመንፈስ ቅዱስ። መንፈስ ቅዱስ ደጋፊ ኢኻ። ደግፈና ጰራቅሊጦስ። ነቲ ግብሪ ጽድቂ ክንገብሮ፣ ነቲ ጽድቂ ክንኮኖ፣ ነቲ መገዲ ክንጎዮ መንፈስ ቅዱስ ደግፈና፣ ደግፈና፣ ደጋፊ ኢኻ። ኩሉ ክብሪ ንኣኻ ንበካ እግዚኣብሔር። ስለ ዝነበረና ግዜ ተመስገን። ሕጂ ድማ ወጺእና ካብዚ ክንከይድ ከለና ጎይታ ኣብ መገዲ ምሳና ኩን። ካብ ክፉእ ሓልወና፣ ብሰላም ንቤትና ምለሰና። ቤትና ቤት ሰላም፣ ቤት ሓጎስ ግበረልና። ቤት ጸሎት ግበሮ ቤትና። ቤት ምስጋናን ኣምልኾን ግበሮ ቤትና። ቤትና ጎይታ መላእኽትኻ ይሕደርዎ። ቤትና መንፈስካ ዝመልአ ቤት ይኹን። ኩሉ ክብሪ ንስምካ እግዚኣብሔር። ስለ ዝሰማዕካና ተመስገን። ብሽም የሱስ ኣሜን።